በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላክ አበዊነ ለዛ አብጽሐነ እስከዛት ሰዓት ነዛ ዕለት እዚያን ነዛ ሰዓት እዚያን ስለዘብጽሐና እግዚአብሔር አምላክና ዝኸበረን ዝተመስገነን ይሁን። እታ መልእልተ ፍጡራን መት ተፈጣሪ ዝኾነት መብርሃን ድንግሏት አምላክ ዝኸበረትን ዝተመስገነትን ትሁን። ኩሎም ቅዱሳን በብዝናምን በብዕብየቶምን ዝኸበሩን ዝተመስገኑ ይኹኑ። ሽምባር እግዚአብሔር አምላክና ናብዚ ክቡር ናይ ጎይታናን መድሓንናን ኢየሱስ ክርስቶስ ዕርገት ስለ ዘብጽሐና ዝኸበረን ዝተመስገነን ይኹን። ንዓና ድማ እንቋዕ ሓጎሰና። ሽምባር ሎም መዓልቲ እንመሃሮ ትምህርቲ ኣብ መዝሙረ ዳዊት ምዕራፍ 47 ፍቕዲ 5 ዘላ ሃይለ ቃል አልዒልና ብትግርኛ ወይ ድማ ብግእዝ ድማ ምዕራፍ 46 ፍቕዲ 5 ዘላ ሃይለ ቃል አልዒልና ክንዘራረብና። ቅድምና ምባልና ግን ኩልኹም እትሰምዕዋ ዘለኹም ሳብስክራይብ ላይክ ሸር እንዳገበርና ክተተባብዑኒ ናይ እግዚአብሔር አምላክ ሰናይ ፍቃድ ይኹነልና። እሽምባር እንታይ ዝብል ሃይለ ቃል ተተመልኪትና አርገ እግዚአብሔር በይባብየ ወእግዚእነሂ በቃለ ቀርኒ ይብል። አምላክ ብዕልልታ እግዚአብሔር ብድሃይ መለኾት ዓረገ ዘምሩ ለአምላክነ ዘምሩ እንዳበለ ይነግረና። እግዚአብሔር አምላክና በዚ ዕለት እዚ ከም ዝዓረገ እግዚአብሔር አምላክና ይገልጸልና። እዚ ክዝብል ዘሎ ግን አቦና ዘማራይ ዳዊት ኮይኑ እቲ ከም ልበይ ኢሉ እግዚአብሔር አምላክ ዝፀውዖ ምክንያቱ አቦና ዘማራይ ዳዊት ቅድሚ 1000 ዓመት ዝተናገሮ ሃይለ ቃል እዩ። በዚ ቃል እዚ ድማ አልዒልና ክንዛራረብና ሕፅር ብዝበለ ካብ 10 ደቂቃ ዘይሓልፍ ክንመሃርና ማለት እዩ። እዚ ምዃን ፈሊጥና ድማ ዘይትነበብ ሁባ ጥበብካ ኣይረአይከኒ ከም ዝበለ መዝሙር 50 ፍቕዲ 6 ዘላ ሃይለ ቃል እቲ ዘይፍለጥ ምስጢርካ ንዓይን ወድኻ እንታይ ገበርካለይ ገለጽካለይ ብምባል ይነግረና ማለት እዩ። እቲ ምስጢር እዚ ንመኒ ተገሊጽሉ ተይልና ነቦና ዘመራይ ዳዊት እዩ። ዕርገት ናይ እግዚአብሔር አምላክ ነቦና ዘመራይ ዳዊት ስለ ዝተገለጸሉ አቦና ዘመራይ ዳዊት መሰቆ እንዳዘመረ ግን እንታይ ገበረ? ኣብዚ መጽሓፉ ተጻሕፈ ማለት ከምቲ ኣብቲ ንቢተ ኢሳያስ ምዕራፍ 6 ፍቕዲ 1 ዘላ ሃይለ ቃል ድማ በታ ንጉስ ኦዝያን ዝሞተላ ዓመት ኣነን እግዚአብሔር ኣብ በሪኽ ልዕል ዝበለን ዝፋን ተቐሚጡ ከሎ ረኣኽዎ ይብል። ዘፈራት ልብሱ ከዓ ነቲ ንቤት መቅደስ መሊእዎ ነበረ ይብል። ሱራፊኤል ድማ በኽናፎም ተሸፊኖም ቅዱስ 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 እግዚአብሔር ጸወት እንዳበሉ ንእግዚአብሔር አምላክ የመስግንዎ ነበሩ ይብል። ክብር ንእግዚአብሔር አምላክ ይኹን። ንእግዚአብሔር አምላክ እንታይ እንዳገበሩ የመስግንዎ ከም ዝነበሩ ይነግረና ማለት ከምቲ ሐዋርያ ቅዱስ ጳውሎስ ዝገለጾ ናብ ሰብአ ኤፌሶን ምዕራፍ 4 ፍቕዲ 7 ክሳብ 8 ዘሎ ሃይለ ቃል ተተመልኪትና ግናኸ ከምቲ ክርስቶስ ዝዓደለና ጸጋ ነፍሲ ወከፍና ጸጋ ተዋሂቡ እዩ። ስለዚ ከዓ ናብ ላዕሊ ምስ ዓረገ ብዙሓት ምሩኻት ሒዙ ኸይድ ንደቂ ሰብ ከዓ ውህበት ሃበ ይብል። እግዚአብሔር አምላክና ናብ ሰማያት ክዓርግ እንከሎ ንብዙሓት ምሩኻት ሒዙ ኸይድ እዩ። ንዓና ድማ ጸጋ ከም ዝሃበና ከምቲ መንፈስ ቅዱስ ሓደ እዩ። ውህበት መንፈስ ቅዱስ ግን ብዙሕ እዩ ከም ዝብለና ካብ እግዚአብሔር አምላክ ዝተቀበልናዮ ጸጋ መንፈስ ቅዱስ ከም ዘሎ እቶም ምሩኻት ዝበሃሉ ዘለው ድማ ካብ ሲኦል ናብ ገነት ከም ዝተሰጋገሩ እግዚአብሔር አምላክ ኣብ ዕፀ መስቀል ተሰቂሉ እንከሎ ስጋድ አሉ መይት እምበር ነፍሲ ግን እንታይ ካብ ሲኦል ነፍስ እንታይ ገበረ ገፊፋ ከም ዘውፀቶም ይነግረና ማለት እዩ። ክብርን እግዚአብሔር አምላክ ይኹን። ምንሲልና ተመልክትና ኤፌሶን ካብቲ ምዕራፍ ንስኹ ይወፃና ምዕራፍ 4 ፍቕዲ 9 ዘላ ሃይለ ቃል ተልና ግን ዓርገ ማለት እንታይ ማለት ይብለና። ዓርገ ማለት እንታይ ማለት እዩ? ናብ ማዓሙቕ ምድሪ ወሪዱ ከም ዝነበረ እንተዘይኮይኑ እንታይ ከስምዐና ስለ ዝደለየ ይብል። ምክንያቱ ዓርገ ክንብል ተኮይና መጀመርታ ወረደ ክንብል ክንክል ኣለና። መጀመርታ
ኣብ መብርሃን ድንግልዋይት ኣምላኽ ሓደረ ክንብል ክንክል ኣለና ኣብ ቤተልሔም ተወልደ ክንብል ክንክል ኣለና ጎይታናን መድሓንናን ኢየሱስ ክርስቶስ ግን እቲ መጀመርታ ዮሐንስ ገሊጽዎ ከም ዘሎ ቀዳሚው ቃል ውእቱ ወውእቱ ቃል ሃበ እግዚአብሔር ውእቱ ከም ዝብል እቲ ቃል ዝብል ዝነበረ ብሁሉይ ኣካሉ ናብዚ ምድሪ ናብ መብርሃን ድንግልዋይት ኣምላኽ ከም ዝወረደ ይነግረና ማለት ወሪዱ ግን እንታይ ገምእ ከም ዝዓረገ እዚ ክንብል ከለና ከምቲ ናብዛ ምድሪ እዚኣ ዓሪጉ ወይ ድማ ናብ ሰማያት ዓሪጉ ክንብል ተኾይና ጎይታናን መድሓንናን ኢየሱስ ክርስቶስ ናብዛ ምድሪ እዚኣ እንታይ ገበረ ወሪዱ ድማ ኣብ መብርሃን ድንግልዋይት ኣምላኽ ሓደረ ኣብ መብልዕላም ድማ እንታይ ገበረ ተወልደ ይብል ነትሕትና ንዓና ንኽምህር መሸም ኣብዚ ግዜ ዘለናዮ ብዙሓት ሰባት ኣብ መብልዕላ ኣብ ሓሰር ዝውለድ ሰብ የብልናን እዚ ምዃን ፈሊጥና ድማ እዚ ጎይታናን መድሓንናን ኢየሱስ ክርስቶስ ገይርና ዘሎ ነትሕትና ምዃኑ የረጋግፀና ማለት እዩ ምክንያቱ እግዚአብሔር ግን እንታይ ገብር እዩ መጀመርታ ናብዚ ምድሪ እዚ እንታይ ገብር ይመጽዩ እዚ ክንብል ከተኾይና ግን ከምቲ ጎይታናን መድሓንናን ኢየሱስ ክርስቶስ ናብዚ ምድሪ እዚ እንታይ ገብር ይመጽዩ ክንብል ተኾይና መጀመርታ ኣብ ዘፍጥረት ምዕራፍ 1 ፍቅዲ 29 ዘሎ መልክዕ ፍቅዲ 26 ዘሎ ሃይለ ቃል መልክዕና ምስልናን ሰብ ንፍጠር በለ ይብል بملكع نقبر سبع بارعنا وبامثالنا خمس بلا ملكعنا مثلنا سب نفتر كابله ملكعنا يقعست عالم سلاسي استفتر عبنا الدم كابتم تسعان شعاتنا نقد ملايك مبل ميتي زخونة زنبرة እግዚአብሔር አምላክ ግን ኣብዚ ግዜ እዚ አኽቢሩ ኣብሊጹ ፈጠሮ ይብል ኣብ ገነት ድማ አንበሮ ግን ሓንቲ ትእዛዝ ሃቦ ንሳ ድማ ካብዛ ገረብ እዚኣ ወይ ድማ ካብዛ እዚኣ እንታይ ከይትገብር ከይትበልዕ ብምባል እዩ እዚ ምዃን ፈሊጡ ድማ ንሸውዓተ ዓመት ዝኣክል እግዚአብሔር አምላክ አቦና ዘማራይ ዳዊት ከም አቦና አዳም ከም ዝሓለዋ ይነግረና ካብኡ ድማ ከም ዘፍረሳ ኣብዚ ተተመልክትና መጽሐፈ ቅለምጦስ ዘሎ ሃይለ ቃል ካብ ጓልጓልካ ተወሊደ ድሕሪ 5 መዓልትን ፈርቓን ዳገብረካ ከድሕነካ ዝብል ሃይለ ቃል ንኽፍጽም ናብዚ ምድሪ እዚ መጸ ኣብዚ ምድሪ እዚ ክመጽእ ከሎ ድማ እንታይ ገበረ ኣብ መብርሃን ድንግልዋይት አምላክ ሓደረ ኣብ ቤተልሔም ተወልደ ካብዚ ግዜ እዚ ድማ ምስ ተወልደ ጀሚሩ ክሳዕ ጥምቀቱ ብዛዕባ ተኣምረ ኢየሱስ እንዳመሃረ ኸደ ይብል ካብ ጥምቀቱ ክሳብ ስቕለቱ ድማ ብዛዕባ ወንጌል እንዳመሃረ ኸደ ካብ ስቕለቱ ክሳዕ ዕርገቱ ዘሎ ካብ ትንሳኤኡ ክሳዕ ዕርገቱ ዘሎ ቃል ድማ ቺዳን እንዳመሃረ ከምዝ ነገረና ንሐዋርያት ከምዝ መሃሮም ይነግረና እዚ ቃል እዚ ምዃን ከምቲ ኣብ ሮሜየ ዘሎ ምዕራፍ 5 ዘሎ ሃይለ ቃል ሞት ብሰንኪ ሓደ ሰብኣይ ናብ ምድሪ መጸ ይብል ምክንያቱ እግዚአብሔር አምላክ መጀመርታ አቦና አዳም ናይ ሞት ከይትመውት ስለ ዝበሎ በዚ ግዜ እዚ ድማ ናይ ሞት ዝነበረ እግዚአብሔር አምላክ ጎይታናን መድሓንናን ኢየሱስ ክርስቶስ ግን እንታይ ገበረ በዚ ዕለት እዚ ተሰቂሉ እንታይ ገበረ ነቶም ኣብ ሲኦል ዝነበሩ ነፍሳት ናብ ገነት ከም ዘውፅኦም ይነግረና ማለት በዚ ቃል እዚ ድማ እግዚአብሔር አምላክ አርገ እግዚአብሔር በይባብየ ከም ዝበለና ወአምላክነሂ በቃለ ቀርን ወይ ድማ ወእግዚእነሂ በቃለ ቀርን ይነግረና አምላክ ብዕልልታ ናብ ሰማያት ከም ዝዓረገ ይነግረና እዚ ቃል እዚ ክብል ከለ ድማ ወንጌል ዮሐንስ ዘሎ ሃይለ ቃል ተተመልኪትና ምዕራፍ 3 ፍቅዲ 13 ዘሎ ጀይካ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ ሓደ እኳ የልቦን ይብለና ናብ ሰማይ ዝዓረገ
እግዚአብሔር አምላኽ እዩ እግዚአብሔር አምላኽ ስጋና ይመብርሃን ድንግልዋይት አምላኽ ለቢሱ እንደገና ናብ ሰማያት ዓረገ ይብለና እዚ ቃል እዚ እንብሎ ዘለና ከምቲ ዲያብሎስ ኣብ ተመን ተሰዊሩ ንሰይጣን ወይ ድማ ሰይጣን ኣብ ተመን ተሰዊሩ ነቦና ኣዳምን ሔዋን ከም ዘስሓቶም ጎይታናን መድሓንናን ኢየሱስ ክርስቶስ እቲ ቃል እንብሎ ወይ ድማ ወልድ ብፍሉይ ኣካሉ ኣብ መብርሃን ድንግልዋይት ኣምላኽ ምሕዳሩ ኣብ ዕፀ መስቀል ተሰቒሉ ኣምላኸይ ስለ ዝበለ ዕሩቕ ብእሲ ብምባል ሰይጣን እንታይ ገበረ ቀረቦ ይብል እዚ ሰብ ብምባል ቀረቦ ግን ጎይታናን መድሓንናን ኢየሱስ ክርስቶስ በርባዕቲ መኣዝን እንታይ ንፋስ ኣምፂኡ ኣሰሮ ይብል ክብርን እግዚአብሔር ኣምላኽ ኩን ዲያብሎስ ዝሓፈረሉ በዚ ዕለት እዚ እዩ ዲያብሎስ ተሰዓረሉ በዚ ዕለት እዚ እዩ ምክንያቱ ከምቲ ቆላሲስ ምዕራፍ 2 ፍቅዲ 14 ዘሎ እቲ ብሕግታት ዝቃወመና ዝበኣሰናን ዝነበረ ብዝተጻሕፈ ጽሕፈት ዕዳዳ ደብዳቤ ደምሰሶ ይብል ኣብ መስቀል ናይ ጎይታናን መድሓንናን ኢየሱስ ክርስቶስ ተሰቒሉ ነቲ ኣብኡ ዝነበረ ናይ ዲያብሎስ እንታይ ገበሮ ኣሰሮ ንዲያብሎስ ተኣሰረ እቲ ዲያብሎስ ዝምክሐሉ ዝነበረ ብምሉ እንታይ ገበረ ተገፈፈ ክብርን እግዚአብሔር ኣምላኽ እዚ ምዃን ድማ እግዚአብሔር ኣምላኽ ንዓና ዝገበረልና ውዕለታት እዚ እዩ እዚ ጥራይ ኣይኮነን ካብ ባሕሪ ጨልፋ ማይ እዚ ኣርገ እግዚአብሔር እንብሎ ዘለና ክብረ በዓል ድማ እግዚአብሔር ጥራይ ኣይኮነን ዓሪጉ ዝብሉ ሰባት ብዙሓት ኣለዉ እዮም ተዕርገት ግን ይፈላለይ እምበር ኣቦና ሄኖክ ከም ዝዓረገ ይነግረና ምክንያቱ ዘፍጥረት ምዕራፍ 5:24 ዘላ ሃይለ ቃል ሄኖክ ከም ፍቃድ ኣምላኽ ይነብር ነበረ ኣምላኽ ስለዝወሰዶ ድማ ተሰወረ ይብል ናበይ ተሰዊር ተልና ናብ ብሔረ ሕያዋን እዚ ክንብል ከለና ናብ ብሔረ ሕያዋን ኣቦና ሄኖክ ጥራይ ዘይኮነውን ከምኡ ድማ ኤልያስ እውን ከም ዝተሰወረ ይነግረና ማለት ኣብ ካልኣይ ነገሥት ምዕራፍ 2:9 ዘሎ ሃይለ ቃል ንሩባይ ዮርዳኖስ ምስ ተሳገሩ ኤልያስ ንኤልሳ ወዱ ወይ ድማ ንኤልሳ መምህሩ ኤልያስ እዩ ነይሩ ግናኸ ከይተፈለኹኻ ወይ ድማ ካባኻ እንታይ ከይተወሰድኩ እቲ ዝደለኻዮ ለምን በሎ ይብል ኣቦና ኤልሳ ግን ንእግዚአብሔር ኣምላኽ ጸጋ በረኸት ናትካ ክሓድረኒ ጥራይ ዕፅፍታት ኮይኑ እንታይ ገብረኒ ክዓድረኒ ብምባል ሓቲትዎ ማለት ኣቦና ኤልያስ ድማ ኣብዚ ግዜ እዚ ተሰወረ ይብል ተሰወረ ክንብል ከለና ከምቲ ናይ ጎይታናን መድሓንናን ኢየሱስ ክርስቶስ ዓረገ እግዚአብሔር ኣምላኽ ብገዛ ስልጣኑ ናብ ሰማያት ዓሪጉ ሄኖክና ኤልሳ እንደገና ካልኦት ኣቦታት ዘለዉ እንታይ ብፍቃድ እግዚአብሔር ኣምላኽ ብመላእኽት ተሓጊዞም ናበይ ናብ ሰማያት ከም ዝዓረጉ ይነግረና ማለት እዚ ቃል እዚ ምዃኑ ድሕሪ ዕርገት ድማ ጎይታናን መድሓንናን ኢየሱስ ክርስቶስ ኣንቱምሰ ነበሩ ሃገረ ኢየሩሳሌም እስከ ትለብሱ ሃይለ ማርያም ከም ዝበሎም ንሃዋርያት ግብረ ሃዋርያት ተተመልኪትና ምዕራፍ 1 ካብ ፍቅዲ 6 ዘሎ ክሳብ 11 ዘሎ ሃይለ ቃል ተተመልኪትና ይነግረና ማለት ኢየሩሳሌም ትበሃል ዘሎ መን ኢየሩሳሌም እትበሃል ዘላ ቅድስት ቤተ ክርስቲያን እያ ኢየሩሳሌም ትበሃል ዘላ ገነት እያ ኣንቱምሰ ነበሩ ሃገረ ኢየሩሳሌም እስከ ትለብሱ ሃይለ ማርያም ካብ ኣርያም መንፈስ ቅዱስ ሓይሊ ክሳብ እትረኽቡ ኣብ ኢየሩሳሌም ጽንሑ ክብል ከሎ ንዘሙ ኣብ ዘለና ህዝቢ ድማ ንስኻትኩም ሓይሊ ክሳብ እትረኽቡ ኣብ ቤተ ክርስቲያን ጸኒዕኹም ክሂድ እዩ ዝብለና ዘሎ ሓይሊ መንፈስ ቅዱስ ክሳብ እንረክብ ኣብ ቤተ ክርስቲያን ጸኒዕና ናብ ቤተ ክርስቲያን ክንመላለስ እዩ ዝእዘና ኣንቱምሰ ነበሩ ሃገረ ኢየሩሳሌም ኢልዎም ንሃዋርያት ግን ሃዋርያት ኣብታ ዕፅውቲ ገዛ ስለ ዝጸንሕዎ እግዚአብሔር ኣምላኽ ጎይታናን መድሓንናን ኢየሱስ ክርስቶስ ካብ ትንሳኤ 50 መዓልቲ ጸኒሑ ድማ እንታይ ገበረ መፀ መንፈስ ቅዱስ ወረዶም ይብል ካብዚ ድማ 71 ቋንቋታት ንሃዋርያት እንታይ ከም ዝተገበረ ከም ዝተወሃበ ይነግረና ምስታ ዝነበረቶም ቋንቋ 72
نا كل عدسات نا كل أهيبور دمانتاي ككيدهم ببقان قام نخردو جمرو فرحات زنور تبعت كونو اندابلي نقرنا ماي نحنا دما أقدس بيتا كريستيان صنيعنا انت نبيرنا عبيتا كريستيان انت صنيعنا كم تنا هواريات منفس قدوس برغت مغنياتو بيتا كريستيان نايد حناتيا كمتي بيتا كريستيان مركب نوح تمثيلا اتمثل كمتم مركب نوح نتم شمنته نفسات زرحانت بيتا كريستيان لما نعنا نهزب كريستيان التدحين يامو نحنا لما بيتا كريستيان صنعنا هنبر ناقي زيابير عملاق سنة يفقعد يخونا لنا ذيكن بالكلنا كمتي عبراء يوهانس معراف سلسة فقر سلسة تايكم سمار كان تايكم سمعان ذكر بينيت ليتن بينيت معالتن كم بسكار ما يتفلت من تايكور تنسى خمس بلنا تنسينا نبيتا كريستيان نمرح ناقي زيابير عملاق سنة يفقعد يخونا لنا سلز مهارنا نزقصنان زخبرن سمسجنين يخون سبحات لك زيابير لول ولا ولادة ننجل ولا مسقل كبر آمين